ከመይ ኣለኹም ክቡራት ተዓዘብትና? ፕሬዚደንት ዶናልድ ትራምፕ ኮሮና ቫይረስ ንመጀመርታ ግዘ ኣብ ቻይና ክረአ ከሎ፣ ውድብ ጥዕና ዓለም ነቲ ዝነበረ ለበዳ ሸፋፊንዎ እዩ፣ እቲ ለበዳ ኣብ ምእላይ እውን ግቡእ ስራሕ ኣይሰርሐን ክብል ይነቅፍ። እቲ ትካል ግና ካብ መጀመርታ ጀሚሩ ጽቡቕ ገይሩ ከም ዝኣለዮ ብምግላጽ ንነቐፌታ እቲ ፕሬዚደንት ኣይቕበሎን። ንምዃኑ እቲ ፕሬዚደንት ኣብ ልዕሊ ውድብ ጥዕና ዓለም ዘቕርቦም ክስታት እንታይ እንታይ እዮም? ቢቢሲ ሪያሊቲ ቸክ ንገሊኦም ተዓዚቡ ኣሎ። ሃብቶም ወልደ ዮሃንስ ከቕርቦ እዩ። ቁጽሪ 1፣ ውድብ ጥዕና ዓለም ሓበሬታ ብእዋኑ ግልጺ ብዝኾነ መንገዲ ናይ ምቕራብን ኮነ ናይ ምጽራይን ምክፋልን ዓቕሚ የብሉን ዝብል እዩ። ትካል ጥዕና ዓለም ከኣ ካብ ቻይና ይኹን ኣሜሪካን መላእ ዓለምን ዝረኽቦ መረዳእታ ብመሰረት ሰብ ሞያ ሕክምናን ሳይንሳዊ መጽናዕትን ዝብልዎ ብጽፈት ከም ዘቕረቦ ይገልጽ። እንተኾነ ይብል ውድብ ጥዕና ዓለም ንሃገራት ኣገዲዱ ዝኾነ ሓበሬታ ክቕበለን ከም ዘይክእል ይገልጽ። ቁጽሪ 2፣ ካብ መፋርቕ ወርሒ ጥሪ ጀሚሩ እዚ ቫይረስ ካብ ሰብ ናብ ሰብ ይመሓላለፍ ዶ ይመሓላለፍን ዝብል ግልጺ ዝኾነ ሓበሬታ ኣየቕረበን ዝብል እዩ። 14 ጥሪ ውድብ ጥዕና ዓለም ቻይናውያን ክኢላታት ብመሰረት ዘካየድዎ ምርመራ እዚ ቫይረስ ካብ ሰብ ናብ ሰብ ይመሓላለፍ ድዩ ዝብል ውዱእ መርትዖ ኣይተረኽበን ክብል ኣብ ትዊተር ጽሒፉ። ኣብ ተመሳሳሊ መዓልቲ ግዝያዊት ሓላፊት ሃንደበታዊ ሕማማት እቲ ውድብ ማርያ ቫን ውሃን ካብ ሰብ ናብ ሰብ ዘጋጥም ምትሕልላፍ እዚ ሕማም ዓጊታ ክትብል ንጋዜጠኛታት መግለጺ ሂባ ነይራ። ቁጽሪ 3፣ ኣሜሪካ እታ ዝዓበየት መዋሊት ውድብ ጥዕና ዓለም ክንሳ እቲ ትካል ግን ንቻይና ዝወገነ እዩ ዝብል እዩ። ኣሜሪካ ሓንቲ ካብተን ብዝለዓለ ደረጃ ነቲ ትካል ዝምውላ ሃገራት እያ። 15 ሚእታዊት ዓመታዊ ፋይናንሳዊ ወጻኢ እቲ ውድብ ከኣ ካብ ኣሜሪካ ብዝረኽቦ ገንዘብ እዩ ዝሽፍን። ግን ድማ ብልክዕ ብሪጣንያን ጀርመንን ፋውንዴሽን ቢልን ማሊንዳ ጌትስን እውን ዓቢ ኣበርክቶ ይገብሩ እዮም። ቁጽሪ 4፣ ብጣዕሚ ሓደገኛታት ካብ ዝኾኑ ውሳኔታት እቲ ሓደ ውድብ ጥዕና ዓለም እገዳ ምንቅስቓስ ምቅዋሙ እዩ ዝብል እዩ። ኣሜሪካ ካብ ቻይናን ካልኦት ሃገራትን ናብ ሃገራ ዝግበር በረራ ካብ 2 ለካቲት 2020 ጀሚራ እያ ኣጊዳ። ውድብ ጥዕና ዓለም ነዚ ብወግዒ ክቃወም ኣይተሰምዐን። ከምኡ ክብል እውን ዘይተለምደ ክኸውን ይኽእል እዩ። ብ10 ጥሪ ግን ነዚ ለበዳ ንምቁጽጻር ኣብ ዝግበር ጻዕሪ ዓለም ለኻዊ ጉዕዞታት ምእጋድ ከም ዘይመዓድ ምኽሪ ሓሳብ ሂቡ ነይሩ። ቁጽሪ 5፣ ውድብ ጥዕና ዓለም ኣብ ቻይና ዝነብሩ ኣፍሪቃውያን ንዝበጽሖም ዓሌታዊ በደላት ዕሽሽ ኢሉ ዝብል እዩ። ፕረዚደንት ዶናልድ ትራምፕ እቲ ውድብ ነቲ ኣብ ቻይና ኣብ ልዕሊ ኣፍሪቃውያን ዘጋጠመ ዓሌታውን ኣድልዎን ብዝምልከት ንዝወጹ ጸብጻባት ርእዩ ተሪር ስጉምቲ ብዘይምውሳዱ ነቒፉ። ናብ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ዝለኣኾ ደብዳቤ፣ ኣብ ቻይና ዝነብሩ ዜጋታት ሃገራት ኣፍሪቃ ናብ መወሸቢ ክንኣቱ ንግደድ ኣለና፣ ካብ ገዛና ንስጎግ ኣለና፣ ከምኡ ኣገልግሎት ከይንረክብ ተጌርና ክብሉ ንዘቕረብዎ ጥርዓናት መልሲ ከም ዘይሃበ እዩ ሓቢሩ። ክሳብ መወዳእታ መደብና ሓቢርኩምና ስለ ዝጸናሕኩም ነመስግን። ሓሳብን ርእይቶን ምስ ዝህልወኩም ኣብ ኮሜንት ጸሓፉልና። ናብ ካልኦት ኣሕዋትና ከኣ ሼር ብምባል ኣብጽሑልና። ዳግማይ ክሳብ ንራኸብ ሰሰናዩ።